እቲ ንኹሉ ከኣሊ ብዝኾነ ጎይታ እግዚኣብሔር፣ ብእኡ ዝኣምኑ እንኮኑ ዘይኣምኑ ኣብ ልዕሊኡ እንትላገጹ ብጣዕሚ እዩ ዝቑጣዕ። ነዚ እዩ ድማ መጽሓፍ ቅዱስና ኣብ ገላትያ ምዕራፍ 6 ቁጽሪ 7፣ "ኣይትታለሉ፣ ብእግዚኣብሔር ኣይትላገጹ፣ ኣይትፈታትንዎ፣ ሰብ ዝዘርኦ እዩ ዝዓጽድ" ዝብል። ምንም እኳ ብጣዕሚ በዓል ጸጋ፣ ፈላጥን ተፈላጥን በዓል ስልጣንን እንተኾንና፣ ካብ እግዚኣብሔር ንበልጽ ኢና ኢልና ምሕሳብ ኮነ ኣብ ልዕሊኡ ናይ ኣሽሙር ቃል ምዝራብ ወይ ስልጣኑ ምድፋእ ዋጋ የኽፍል እዩ። እዞም ሕጂ ንሪኦም ሓሙሽተ ግለሰባት ዋላ እኳ ተፈለጥትን ጽልዋ ፈጠርትን እንተኾኑ፣ ኣብ ልዕሊ እግዚኣብሔር ብምልጋጾም ምኽንያት ህይወቶም ኣብ ሓጺር እዋን ተቐዚፎም እዮም። ቀዳማይ፣ ናይ ቢትልስ ጆን ሌኒን። ጆን ሌኒን ዓለም ብዓለማ እትፈልጦ ተፈላጢ ሙዚቀኛን ናይ ሙዚቃ መቀናበርን እንትኾን፣ ካብቶም ኣብ 1960ታት ናይ ቢትልስ ባንድ መስረቲ እውን እቲ ሓደ እዩ። ቢትልሳት በቲ ገራሚ ሙዚቆም ኣብቲ እዋን ን10 ዓመታት ዝኣክል እቲ ናይ ሙዚቃ ንግስና ተቋጻጺሮሞ ነይሮም እዮም። ኮይኑ ግና ኣብ 1966 ዓመተ ምህረት ሌኒን ምስ ሓደ ናይ ሃገር ኣሜሪካ ጋዜጣ ኣብ ዝገበሮ ቃለ መሕትት ከምዚ ክብል ተሰምዐ። ክርስትና ኣብ ቀረባ እዋን ከብቅዕ እዩ፣ ክጠፍእ እውን እዩ። እዚ ከም ዝኸውን እውን ምንም ጥርጥር የብለይን፣ እርግጸኛ እየ። ኢየሱስ ክርስቶስ ጽቡቕ ነይሩ፣ ግን እቶም ተኸተልቱ ዝፈኾሱ እዮም። ሎሚ ንሕና ካብ ክርስቶስ ንላዕሊ ተፈለጥቲ ኢና በለ። እዚ ኣብ ዝበለሉ ቅጽበት ዒምዒምታ ተለዓለ። በዛ ቃል ምኽንያት ኸኣ ድሕሪ ቁሩብ እዋናት ኣብ ደገ ኣፌት ገዝኡ ብኣድራጋ ጥይት ተቐተለ። ቀተልቱ ኸኣ ካብቶም ኣድነቕቱ ዝነበሩ ክርስትያናት ከም ዝኾኑ ይእመን። ካልኣይ፣ ማርሊን ሞንሮይ። እዛ ሰብ ኣብ 1950ታትን ኣብ 1960ታትን ኣብ ሃገረ ኣሜሪካ ናይ ተፈላጥነታ ዝና ሰማይ ዝበጽሐ ሞዴልን ተዋሳኢትን ከምኡ እውን ደራፊትን ነይራ። ን10 ዓመታት ዝኣክል ናይ ቢልቦርድ ዙፋን ብቐዳምነት ተቋጻጺራ እውን ነይራ። ኣብቲ እዋን ድማ ብመዳይ ፊልሚ ዓባይ ተኸፋሊት ብምዃን ክሳብ 200 ሚልዮን ዶላር ዝኣክል ክትእክብ ክኢላ እያ። ኮይኑ ግና ኣብ ሓደ እዋን ኣብ ፊልም ቀረጻ እንዳሃለወት ኣገልጋሊ ኣምላኽ ዝኾነ ቢሊ ግርሃም ይረኽባ እሞ ናይ እግዚኣብሔር መንፈስ ብዛዕባ ክርስቶስ መድሕንነትና ኣምላኽነት ክሰብኽ ኣዘዞ። ፍቓደኛ እንተኾይና ድማ ናብ ጎይታ ክመልሳ ሓተታ። ንሳ ድማ ስቕ ኢላ ድሕሪ ምስማዕ ከም ላግጺ ኣምሲላ፣ "ናታትኩም ኢየሱስ ክርስቶስ ኣየድልየንን እዩ" በለት። ቢሊ ግርሃም ደጊሙ ክሓታ ኣይደለየን፣ ገዲፍዋ ኸደ። እዚ ካብ ዝበለትሉ ዕለት ኣቢሉ ድሕሪ ሰሙን ኣብ ገዝኣ ሞይታ ተረኸበት። ሳልሳይ፣ ቶማስ ኤንድሪውስ። ቶማስ እቲ ዓባይ ናይ ታይታኒክ መርከብ ዝሃነጸ እዩ። ከም ድሌቱ ድማ ኣብቲ ግዜ ካብ ዝነበሩ መርከባት ዓባይን ፍልይትን መርከብ ክሰርሕ ክኢሉ ነይሩ። ኮይኑ ግና እዛ መርከብ ድሕሪ ምስርሑ ሓደ ሪፖርተር ንቶማስ ሓደ ሕቶ ኣቕረበሉ። እቲ ሕቶ ድማ እዛ መርከብ ድሕንነታ ክንደየናይ ዝኣክል ዘተኣማምን እዩ ዝብል ነበረ። ቶማስ ድማ ከምዚ በለ፣ "እግዚኣብሔር ንባዕሉ እኳ እዛ መርከብ ከስምጣ ኣይክእልን እዩ፣ ክንድኡ ዝኣክል እያ መተኣማመኒት" በለ። ድሕሪ እዚ ዓዘራት ናይ ታይታኒክ መርከብ ብዙሓት ሰባት ሒዛ ኣብ ናይ ፈለማ ጉዕዞኣ ኣብ ማእኸል ባሕርን ውቅያኖስን ጥሒላ ቀረየት። ይትረፍ ዶ እግዚኣብሔርስ ተፈጥሮ እኳ ክትጻወር ኣይከኣለትን። ራብዓይ፣ ተንክሬዶ ነቨስ። ፍሉጥ ፖለቲከኛ ናይ ብራዚል ዝነበረ እንትኸውን፣ ፕሬዚደንት እታ ሃገር ንምዃን 500,000 ድምጽታት እናኣኻኸበ እንከሎ፣ ቅስቀሳ ኢሉ ብዝተዛረቦ ዓዘራ ቃል ድማ ከምዚ ክብል ተሰምዐ፣ "እግዚኣብሔር እንኳን ካብ ስልጣነይ ከውርደኒ ዓቕሚ የብሉን" በለ። ተሳኺዕሉ ድማ ድምጺ ረኺቡ፣ ገና ተሸይሙ ስልጣኑ ንኽሕዝ ኣብ ዝቐረበሉ ሓደ መዓልቲ ኣቐድም ኣቢሉ ብሕማም ምኽንያት ካብዛ ዓለም ተሰናበተ። ሓምሻይ፣ ካዙዛ። እዚ ሰብ ዝነኛ ብራዚላዊ ናይ ሙዚቃ መቀናበርን ደራስን ገጣምን ዝነበረ ካዙዛ፣ ኣብ ሪዮ ዴ ጄኔሮ ኣብ ዝነበረ ኮንሰርት ሽጋራ እንዳሰሓበ ካብ ኣፉ ናብ ሰማይ እቲ ትኪ ድሕሪ ምብናኑ፣ "እግዚኣብሔር፣ እዚ ንዓኻ እዩ" ኢሉ ኣብነነሉ። ድሕሪ እዚ ካዙዛ ብዙሕ ከይጸንሐ ኣብ 32 ዓመቱ ብሳምባ ካንሰር ሓሚሙ ሞተ። ንሕና ደቂ ሰባት ብዙሕ ኢና ነማርር። እግዚኣብሔር ዓቃል ተዘይኸውን ነይሩ ኸኣ ዓለም ኣይምሃለወትን። እሞ ፈጣሪ ይቕረ ይበለልና። ኣብ ቀጻሊ ክሳብ ንራኸብ ሰሰናዩ ተመንየ። ቻው ቻው።